ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኬንያ ብፍሉይ ንደቂ ኣንስትዮ ዕላማ ዝገበረ ቅትለት ዝፍጽም ዝነበረ ውልቀ ሰብ ምትሓዙ፣ ኣብ ሶማል ፍጻመ ዋንጫ ኤውሮጳ ኣብ ልዕሊ ዝዕዘቡ ዝነበሩ ዜጋታት መጥቃዕቲ ምፍጻሙ፣ ኣብ ኤርትራ ቢንያም ግርማይ ንምቕባል ዝግበር ዘሎ ምድላዋት፣ ሄኖክ ሙሉብርሃን ኣብ ቻይና ዓወት ምምዝጋቡ፣ ኣብ መንጎ ክልል ትግራይ፣ ኣምሓራን መንግስቲ ፌደራልን ተገይሩ ዘሎ ስምምዕ ብዝምልከት ወፂኡ ዘሎ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ዝሓለፈ ሰሙን ኣብ ርእሰ ከተማ ናይሮቢ ኣብ ጥቓ ሓደ መደበር ፖሊስ ኣብ ዝርከብ መጓሓፊ ጓሓፍ ዝተቖራረጸ ኣካላት ደቂ ኣንስትዮ ተደርብዩ ምስ ተረኽበ፣ ፖሊስ ንልዕሊ 40 ደቂ ኣንስትዮ ከም ዝቐተለ ዝተኣመነ ውልቀ ሰብ ኣብ ትሕቲ ቀይዲ የእትዩ ዝነበረ ኮይኑ፣ እዚ ንበዓልቲ ቤቱ ሓዊሱ ን42 ደቂ ኣንስትዮ ከም ዝቐተለ ዝተኣመነ ወዲ 38 ዓመት ጥርጡር ብዘስካሕክሕ መንገዲ ከም ዝቐተለን ድማ ሕጂ ተገሊጹ ኣሎ። ፖሊስ ኣብ መወዳእታ ናይቲ ዝሓለፈ ሰሙን ብውሕዱ ዓስከሬን ሸሞንተ ደቂ ኣንስትዮ ድሕሪ ምርካብ እዩ ኣብታ ሃገር ኣዝዩ ልዑል ስንባደ ተፈጢሩ ዝጸንሐ። እቲ ኮሊንስ ኮሃሊሰ ዝተባህለ ጥርጡር ካብ 2022 ጀሚሩ ደቂ ኣንስትዮ ፈልዩ ክቐትል ከም ዝጸንሐ ቃሉ ንፖሊስ ከም ዝሃበ እውን ተገሊጹ ኣሎ። እዚ ጥርጡር ኣብ ዝሃቦ ቃል ኣዝየን ምልኩዓት ደቂ ኣንስትዮ ምቕታል ከም ዝመርጽ እዩ ተዛሪቡ። ኣዛዚ ዳይሬክቶሬት ምርመራ ገበን ኬንያ መሓመድ ኣሚን ኣብ ዝሃቦ መግለጺ፣ ንሰብን ህይወቱን ግዲ ዘይብሉ ጥርጡር ኣብ ትሕቲ ቀይዲ ኣውዒልና ኣለና ኢሉ። ፖሊስ ነዚ ብቕትለት 40 ደቂ ኣንስትዮ ዝተኸሰሰ ውልቀ ሰብ ኣብ ትሕቲ ቀይዲ ዘእተዎ፣ ካብ ቴሌፎን ሓንቲ ካብተን ግዳያት ናብ ናይ ባዕሉ ቴሌፎን ገንዘብ ድሕሪ ምልኣኹ ምዃኑ ተገሊጹ። መሓመድ ኣሚን ኣብ መግለጺኡ፣ ኮሊንስ ካብቲ ኣስከሬን እተን ግዳያት ዝተረኽበሉ ቦታ 500 ሜትር ርሒቑ እዩ ተረኺቡ ኢሉ። ዝሓለፈ ቀዳም ፖሊስ ኬንያ ኣብ ናይሮቢ ኣብ ዝርከብ መደርበዪ ጓሓፍ ዝተቖራረጸ ኣካላት ሸሞንተ ደቂ ኣንስትዮ ተደርብዩ ከም ዝረኸበ ገሊጹ ነይሩ እዩ። ብተወሳኺ እዚ ገበን ንምፍጻም ኣብ ጥቕሚ ይውዕሉ ነይሮም ዝበሎም በጃ ኢድ ማለት ጓንቲ፣ መለለይ መንነትን ካልእ ነገራትን ከም ዝረኸበ እውን ገሊጹ ኣሎ። ካብ መንእሰያት ልዑል ጸቕጢ ዝበጽሖ ዘሎ ፕሬዚደንት ኬንያ ዊልያም ሩቶ፣ ኣብ ውሽጢ ኣብ ናይሮቢ ይኹን ኣብ ዝኾነ ክፋል እዛ ሃገር ዝፍጸሙ ምስጢራዊ ቅትለታት ዝሳተፉ ኣካላት ብሕጊ ክሕተቱ እዮም ኢሉ። እንተኾነ ገለ ውልቀ ሰባት መንግስቲ ኣብቲ ቅትለት ኢድ ክህልዎ ከም ዝኽእል ይገልጹ ኣለዉ። ደሃይ ገለ ኣብ ቀረባ እዋን ኣንጻር መንግስቲ ኣብ ዝተኻየዱ ሰልፍታት ተቃውሞ ዝተሳተፉ ሰባት ክሳብ ሕጂ ኣይፍለጥን እዩ። ኣብቲ እዋን ተቃውሞ ብኣባላት ፖሊስ ተዓፊኖም ተወሲዶም ካብ መንጎ ዝተባህሉ ድማ ሞይቶም ዝተረኽቡ ሰባት ከም ዘለዉ ይግለጽ። ሎሚ ሶኒ ድማ ኣብቲ ኣስከሬን እተን ደቂ ኣንስትዮ ዝተደርበየሉ ቦታ እኹል መርመራ ከይተገብረ ፖሊስ እቲ ከባቢ ብሓዊ ክቃጸል ምግባሩ መርትዖታት ናይ ምጥፋእ ተግባር እዩ ክብሉ ድማ ገለ ነበርቲ ይኸሱ ኣለዉ። ፖሊስ ኬንያ ብወገኑ እቶም ውልቀ ሰባት ምስ ዘይልሙድ ኣምልኾ ወይ ዘይሕጋዊ ተግባራትን ገበን ቅትለትን ምትሕሓዝ ክህልዎ ከም ዝኽእል ግምት ብምእታው ነቲ ተግባር ከም ዝፈጸሞ እዩ ተዛሪቡ። ኣብ ናይ ሎሚ ዓመት ውድድራት ቱር ደ ፍራንስ ኣብ ሰለስተ መድረኻት ቀዳማይ ብምውጻእ፣ ከምኡ ድማ ኣብዚ እዋን ብ363 ነጥቢ ቀጠልያ ማልያ ሒዙ ኣብ ናይ ነጥቢ ኣብ ቱር ደ ፍራንስ ዝመርሕ ዘሎ ቢንያም ግርማይ፣ ነቲ ኣመዝጊብዎ ዘሎ ታሪኻዊ ዓወት ንምጽምባል ኣብ ኤርትራ ፍሉይ ኣቀባብላ ክግበረሉ ምድላዋት ይግበር ምህላዉ ተገሊጹ። እዚ ዝተገለጸ ኮሚሽን ባህልን ስፖርትን ኤርትራ ዘመደ ተኽለ ነቲ ቢንያም ግርማይ ኣመዝጊብዎ ዘሎ ዓወታት ኣመልኪቱ ኣብ ዝገበሮ ቃለ መሕተት ኮይኑ፣ ቢንያም ግርማይ በጺሕዎ ዘሎ ደረጃ ውጽኢት ውልቃዊ ጻዕሩ፣ ምትብባዕ ወለዱ፣ ከምኡ እውን ደገፍ ጋንትኡ፣ ኣሰልጠንቱ፣ ኣካየድቲ ስፖርትን ኣፍቀርቲ ስፖርትን ምዃኑ ክጠቅስ እንከሎ፣ መንእሰያት ተቐዳደምቲ ድማ ኣሰሩ ብምስዓብ ሽሞምን ሽም ሃገሮምን ከጸውዑ ለበዋ ኣቕሪቡ። ኣምባሳደር ዘመደ ብተወሳኺ ብዛዕባ ጉዕዞ ታሪኽ ቢንያም ግርማይ ብወጻእተኛታት ጋዜጠኛታት ዝተዳለወ ሰነዳዊ ፊልም ኣብ ቀረባ መዓልታት ንህዝቢ ክቐርብ እዩ ድሕሪ ምባል፣ ንቢንያም ግርማይ ኣብ ኣስመራ ፍሉይ ናይ ምቕባል ስነ ስርዓት ንምክያድ ድማ ምድላዋት ይግበር ከም ዘሎ ሓቢሩ። እዚ ከምዚ ኢሉ እንከሎ ድማ ተቐዳዳማይ ካዛኪስታናዊት ክለብ ኣስታና ዝኾነ ኤርትራዊ ተቐዳማይ ሄኖክ ሙሉብርሃን ኣብ ቻይና ኣብ ዝተኻየደ ቱር ክዊንግሃይ ቀጠልያ ማልያ ናይቲ ውድድር ክዕወት ከም ዝኸኣለ ተገሊጹ። ሄኖክ ሙሉብርሃን ኣብቲ ሸሞንተ መድረኻት ዘጠቓለለ ውድድር ኣብ ሙሉእ ናይ ግዜ ማለት ኣብቲ ናይ ውድድር ተርታ ራብዓይ ደረጃ ክሕዝ እንከሎ፣ ኣብ ናይ ቀጠልያ ማልያ ድማ ቀዳማይ ኮይኑ እዩ ተዓዊቱ። ኣብ ሙሉእ እቲ ውድድር ራብዓይ ደረጃ ኣብ ዝሓዘሉ እዋን ድማ ካብቲ ቀዳማይ ዝወጸ ኮሎምቢያዊ ሴፔዳ ጄቨርሰን ኣልቬሮ ብ2 ደቂቕን 11 ካልኢትን ድሒሩ ጥራይ እዩ። ሄኖክ ሙሉብርሃን ብጀካ ቀጠልያ ማልያ ኣብ ኣንበሳ ዓቐብ እውን ካልኣይ ደረጃ ሒዙ ኣሎ። ኣብዚ ውድድር ሄኖክ ሙሉብርሃን ኣብ ዝሓለፈ ዓመት ምስ ካልእ በርድያን እትበሃል ክለብ ኮይኑ ብጫ ማልያን ቀጠልያ ማልያን ብሓባር ተዓዊትለን ይፈልጥ እዩ። ድሕሪቲ ብሓልዮት ሕብረት ኣፍሪቃ ኣብ ኣዲስ ኣበባ ዝተኻየደ ካልኣይ ስትራቴጂካዊ ገምጋም ስምምዕ ፕሪቶርያ ንምምላስ ተመዛበልቲ ምዕራብ ትግራይ ናብ መረበቶም ብዝምልከት ኣብ መንጎ ትግራይ መንግስቲ ፌደራልን መንግስቲ ኣምሓራን ስምምዕ ተገይሩ ከም ዘሎን ተመዛበልቲ ከዓ ብውሑስ መንገዲ ናብ መረበቶም ንምምላስ ኣብ ምርድዳእ ተበፂሑ ከም ዘሎን ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ሌተና ጀነራል ታደሰ ወረደ ሓቢሩ። ንሱ ብዛዕባ እቲ ኣብ ኣዲስ ኣበባ ብሓልዮት ሕብረት ኣፍሪቃ ዝተኻየደ ስትራቴጂካዊ ገምጋም ስምምዕ ፕሪቶርያ ኣመልኪቱ ኣብ ዝሃቦ መግለጺ፣ ኣብቲ ኣብ መንጎ ግዝያዊ ምምሕዳር ክልል ትግራይ ናይ ኣምሓራ ክልል ምምሕዳርን መንግስቲ ፌደራልን ተበፂሑ ዘሎ ስምምዕ ብጀካ እቲ ተመዛበልቲ ብውሑስ መንገዲ ናብ መረበቶም ንምምላስ ዝግበር ጻዕሪ ኣብቲ ከባቢታት ካብ ሰራዊት ፌደራል ወጻኢ ዘሎ ዝኾነ ዕጡቕ ይኹን ውዳበ ንምፍራስ እውን ኣብ ስምምዕ ተበፂሑ ከም ዘሎ ሓቢሩ። እዚ ይኹን እምበር ጀነራል ታደሰ ወረደ ወላ እውን ኣብ መንጎ ግዝያዊ ምምሕዳር ክልል ትግራይ፣ ምምሕዳር ኣምሓራን ፌደራል መንግስትን ብዛዕባ ምምላስ ተመዛበልቲ ስምምዕ ተበፂሑ እንተሃለወ ምስ ተመዛበሉ ብዝምልከት ግን ጌና ኣብ ስምምዕ ተበፂሑ ከም ዘየሎን እዚ ድማ ዝርርብ ክካየደሉን ምዃኑን ሓቢሩ ኣሎ። ኣብ ርእሰ ከተማ ሶማል ሞቃዲሾ ፍጻመ ዋንጫ ኤውሮጳ ይከታተሉ ኣብ ልዕሊ ዝነበሩ ሰባት ብዘጋጠመ መጥቃዕቲ ብውሕዱ ሓሙሽተ ሰባት ህይወቶም ከም ዝሰኣኑ ተገሊጹ። ብመሰረት ጸብጻብ ሃገራዊ መደበር ቴሌቪዥን ሶማል፣ ትማሊ ሰንበት ፍጻመ ዋንጫ ኤውሮጳ ይከታተሉ ኣብ ልዕሊ ዝነበሩ ሰባት መጥቃዕቲ ቦምባ ምስ ተፈጸመ፣ በቲ መጥቃዕቲ ብውሕዱ 20 ሰባት ክቖስሉ እንከለዉ ሓሙሽተ ሰባት ሞይቶም እዩ ኢሉ። ፖሊስ ሶማል ብወገኑ፣ ኣብ ርእሰ ከተማ እታ ሃገር ኣብ ዝርከብ ሓደ ካፈቴርያ ኩዕሶ እግሪ ዝዕዘቡ ዝነበሩ ሰባት ዕላማ ዝገበረ መጥቃዕቲ ኣብ መኪና ብዝተጻወደ ቦምባ ዝተፈጸመ እዩ ነይሩ ኢሉ። ፖሊስ ኣብ ሃገራዊ ቴሌቪዥን ኣብ ዝሃቦ መግለጺ፣ ነቶም ካፈቴርያ ዕላማ ብምግባር ኣብ መኪና ቦምባ ተጻዊዱ መጥቃዕቲ ተፈጺሙ፣ ሓሙሽተ ሰባት ተቐቲሎም፣ ልዕሊ 20 ቆሲሎም ኢሉ ኣሎ። ትማሊ ሰንበት እንግሊዝን እስጳኛን ናይ ፍጻመ ጸወታ ዋንጫ ኤውሮጳ ኣካይደን እየን። ነቲ ናይ ፍጻመ ጸወታ ንኽዕዘብ ኣብቲ ካፈቴርያ ዝነበረ ሓደ ናይ ዓይኒ ምስክር ኣብ ዝሃቦ ሓበሬታ ድማ፣ ኩዕሶ እግሪ እንዳተዓዘቡ እንከለዉ ኣብቲ ቦታ ዓው ዝበለ ድምጺ ምፍንጃር ከም ዝሰምዑን እቲ ቦታ ከም ዝተናወጸን ሓቢሩ። በቲ ምፍንጃር ቀሊል መጉዳእቲ ከም ዝበጽሖ ዝገለጸ እዚ ናይ ዓይኒ ምስክር፣ ድሕሪ ቀዳማይ እብረ ጸወታ ብጣዕሚ ሓያል ድምጺ ምፍንጃር ኢና ሰሚዕና። ኩሉ ሰብ ነብሱ ንምድሓን ድማ ክጎዪ እዩ ጀሚሩ። እቲ ቀንዲ መውጽኢ ማዕጾ ብሃልሃልታ ተዋሒጡ እዩ ነይሩ። ሰባት 2 ሜትሮ ዝንውሓቱ መንደቕ ናይቲ ካፈ ተሰቒሎም ክሃድሙ ይፍትኑ ነይሮም ክብል እንከሎ፣ ኣብቲ እዋን ኣማኢት ሰባት ነቲ ናይ ፍጻመ ጸወታ ብሓባር ይዕዘብዎ ከም ዝነበሩ ተዛሪቡ። ካልኦት ናይ ዓይኒ መሰኻኽር ኣብ ዝሃብዎ ሓበሬታ ድማ፣ ኣብ ጥቓ እቲ ካፈቴርያ ደው ኢላ ዝነበረት መኪና ኣብ መፋርቕ ናይቲ ጸወታ ከም ዝተፈንጀረት እዮም ሓቢሮም። እቶም ናይ ዓይኒ መሰኻኽር ወሲኾም፣ ድሕሪ እቲ ምፍንጃር ሓውን ትክን ከም ዝረኣዩን ኣብቲ ካፈቴርያ ድማ ብዙሕ ጉድኣት ከም ዝበጽሐን ገሊጾም። ብርክት ዝበሉ ነበርቲ ናይታ ከተማ ነቲ ጸወታ ኣብ ልዑል ወተሃደራዊ ጸጥታ ዘለዎ ከባቢ ኣብ ዝርከብ ካፈቴርያ እዮም ዝዕዘብዎ ነይሮም። እዚ ካፈቴርያ ከኣ ኣብ ጥቓ ቤተ መንግስቲ ፕሬዚደንት እታ ሃገር ዝርከብ ኮይኑ፣ እዚ ከባቢ ከኣ ብዙሕ ግዜ እቲ ዝለዓለ ውሕስነት ዘለዎ ከባቢታት ሞቃዲሾ ተባሂሉ ክግለጽ እዩ ጸኒሑ። እታ ቦምባ ተጻዊድዋ ዝነበረ መኪና ድማ ንሓያሎ ደቓይቕ ኣብቲ ከባቢ እቲ ካፈቴርያ ጠጠው ኢላ ከም ዝነበረት እውን ሓደ መደበር ቴሌቪዥን ናይ ሶማል ሓቢሩ ኣሎ። እዚ ሕጂ መጥቃዕቲ ተፈጺሙሉ ዘሎ ካፈቴርያ ኣብታ ከተማ ላዕለዎት ሰበ ስልጣን እታ ሃገር ብብዝሒ ካብ ዝኣትውዎ ቦታታት ኮይኑ፣ ክሳብ ሕጂ ድማ ነቲ መጥቃዕቲ ሓላፍነት ዝወሰደሉ ጉጅለ የለን። ፖሊስ እውን በቲ መጥቃዕቲ ተሓታቲ ዝኾነ ሰብ ክስጋብ ሕጂ ኣብ ትሕቲ ቀይዲ ኣየእተወን ኣሎ። እንተኾነ እቲ ንብዙሕ ከባቢታት ሶማልያ ዝቆጻጸር ኣኽራሪ እስላማዊ ጉጅለ ኣልሸባብ ነዚ መጥቃዕቲ ፈጺምዎ ክኸውን ከም ዝኽእል ይትንተን ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።